ኤርትራውያን ነበርቲ ቺካጎን ከባቢኣን ሕቡራት መንግስታት ኣሜሪካ ኣብ 21 ሚያዝያ ኣብ ዘቃንዑ ኣኼባ ህዝባዊ መኸተ ጥምረቶም ኣሐይሎም ኣበርክቶኦም ከም ዘዕዝዙ ኣረጋጊጾም። ኣብቲ ኣኼባ ፈጻሚት ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ንህሉው ኩነታት ሃገር ብመንጽር ዞባውን ዓለማውን ኩነታትን ምዕባለታትን ኣመልኪቱ ሰፊሕ መብርሂ ከም ዝሃበ ካብቲ ቦታ ዝበጽሓና ሓበሬታ ኣመልኪቱ። እዚ ከምዚ ኢሉ እንከሎ፣ ኣባላት ህግደፍ ኣብ ዞባ ማእከላይ ምብራቕ ሕቡራት መንግስታት ኣሜሪካ ብ20ን 21 ሚያዝያ ዓመታዊ ዋዕልኦም ኣብ ከተማ ቺካጎ ኣካይዶም። ፈጻሚ ጉዳያት ኤምባሲ ኤርትራ ኣብ ኣሜሪካ ኣቶ ብርሃነ ገብረሂወት ኣብቲ ዋዕላ ተረኺቡ ኣብ ዘስምዖ ቃል፣ ኣብ ወጻኢ ዝርከቡ ዜጋታት ብቕዓቶምን ንቕሓቶምን ብምብራኽ ኣብ ዝካየድ ዘሎ መደባት ሃገራዊ ልምዓትን መኸተን ተሳትፎኦም ክብ ከብሉ ኣዘኻኺሩ። ተሳተፍቲ ብወገኖም፣ ማሕበራዊ ፍትሒ ንምንጋስ ብህዝብን መንግስትን ንዝሰላሰል ዘሎ መደባት ዘለዎም ኣድናቖትን ደገፍን ብምግላጽ፣ ውዳቤኦምን ጥምረቶምን ብምሕያል ንዝወጹ መደባት ልምዓት ንምዕዋትን ተጻብኦታት ንምፍሻልን ከም ወትሩ ካብኦም ዝሕተት ከማልኡ ቅሩብነቶም ኣረጋጊጾም። ክራማት ቅድሚ ምእታዉ እኹል ምድላዋት ንምክያድን ጥብ ዝበለት ማይ ንምዕቃብን እቶታውነት ንምድንፋዕን ነበርቲ ምምሕዳራት ከባቢ ገንፈሎምን ዋዝንተትን ማእቶታዊ ንጥፈታት የካይዱ ኣለዉ። ሃይሰም መብራህቱ ተወሳኺ ጸብጻብ ኣለዎ። ነበርቲ ምምሕዳራት ከባቢ ገንፈሎምን ዋዝንተትን ንኡስ ዞባ ሓመልማሎ ሓመድን ማይን ብምዕቃብ ሕርሻዊ እቶታውነት ንምኽዕባት ብዝተወደበ ኣገባብ ህዝባዊ ማእቶት የካይዱ ኣለዉ። ኣብቲ ካብ ወርሒ ለካቲት ጀሚሩ ኣብ ሰሙን ሰለስተ መዓልቲ ዝሰላሰል ዘሎ ንጥፈት፣ ዛጊት ኣስታት 87 ኪሎ ሜተር ዛላታትን 500 ሜተር ኪዩብ ከትርታትን ከም እተሰላሰለ፣ ተሳታፍነት ደቂ ኣንስትዮ ኣብቲ ስራሕ ድማ ልዑል ከም ዘሎ ክፍለጥ ተኻኢሉ ኣሎ። ኣመሓዳሪ ምምሕዳር ከባቢ ዋዝንተት ኣቶ መሓመድ ኼር ሑመድን ኣመሓዳሪ ምምሕዳር ከባቢ ገንፈሎም ኣቶ ማሕሙድ እድሪስን ኣብ ዝሃብዎ ርእይቶ፣ ብዘካይድዎ ዘለዉ ማይን ሓመድን ናይ ምዕቃብ ወፈራ፣ ኣብ ምጥጣዕ ኣግራብን ምቅልቃል እንስሳታት ዘገዳምን ኣበርክቶ ይገብር ከም ዘሎ ኣነጺሮም። ወይዘሮ ሓሊማ እድሪስ ሓምድን ወይዘሮ መካ መሓመድ ስዒድን ኣብ ዝሃብዎ ርእይቶ፣ ህዝቢ እቲ ከባቢ ኣብቲ ዕማም ዝኾነ ጻውዒትን ጎስጓስን ከይደለየ፣ ቅድሚ ክራማት ንምስላጡ ይጓየ ከም ዘሎ ገሊጸን። ካብ ጎቦታት ግልንዲ፣ ዓጎምበስታ፣ ኣብ ዓንዴስ፣ ክራር፣ መስሓሊት፣ ባብቋዕ፣ ምስሊትን ምድገትን ዝወርድ ውሒጅ ንምግታእ ዝተሰርሐ ከትርታት ብዙሕ ሓመድን ማይን ዓቂቡ ምርኣዮም ከም ዘሐጎሶም ዝሓበሩ ኣነባበርቲ ዓድታት ግሬሽን ጋምን ኣቶ በኺት ናፍዕን ኣቶ ጅምዕ በኺትን፣ ምምሕዳር ንኡስ ዞባ ኣባላት ሚኒስትሪ ሕርሻ ንዝገብሩሎም ደገፍን ሞያዊ ምኽርን ኣመስጊኖም። ትምህርቲ መሰረት ምዕባለ እዩ። ስለ ዝኾነ ድማ መንግስቲ ኤርትራ ነፍሲ ወከፍ ዜጋ ብምዕሩይ ኣገባብ ዕድል ትምህርቲ ንኽረክብ ክሳብ ዝረሓቐ ከባቢታት ኣብያተ ትምህርቲ ብምውዳድ ሓያል ጻዕሪ የካይድ ኣሎ። ኣብ ንኡስ ዞባ ሓጋዝ ብዛዕባ ዝካየድ ዘሎ መደብ ወኪል ኤሪና ሰመረ ኢዮብ ጸብጻብ ልኢኹ ኣሎ። ኤልሳ ተስፋማርያም ከተቕርቦ እያ። ኣብ ንኡስ ዞባ ሓጋዝ ዕድል ትምህርቲ ዝሓለፎም ህጻናት ኣብ መኣዲ ትምህርቲ ንኽጽንበሩ ዝተገብረ ጻዕሪ ጽቡቕ ውጽኢት ስለ ዝተረኽቦ ብዝሓየለ ንኽቕጽል ምእንቲ ኣመሓደርቲ ከባቢታትን ኣካላት መንግስትን ተራኦም ከዕዝዙ ኣብ ጨንፈር ሚኒስትሪ ትምህርቲ ንኡስ ዞባ ሓጋዝ ሓላፊ መደብ ትምህርቲ ንዓበይቲ መምህር ገረዝጊሄር ብርሃነ ኣዘኻኺሩ። መምህር ገረዝጊሄር ንኤሪና ኣብ ዝሃቦ ሓበሬታ፣ መሃይምነት ንምጥፋእ ብዝካየድ ዘሎ መደብ ኣብ ንኡስ ዞባ ሓጋዝ ኣብ 91 ነቑጣታት ን1384 ደቂ ኣንስትዮ መደብ ትምህርቲ ንዓበይቲ ይወሃብ ከም ዘሎ ገሊጹ። ብዘይካዚ፣ ብሰንኪ ራሕቂ ከባቢታትን ዘይምጥርናፍ ዓድታትን ዕድል ትምህርቲ ተሓሪሞም ዝጸንሑ ካብ 9 ክሳብ 14 ዝዕድሚኦም 495 ቆልዑ ኣብ ቃርወት፣ ሓጋዝ፣ ሓሻይን ዳዕሮታይን ኣብ ዝተኸፍታ ነቑጣታት ትምህርቲ ይመሃሩ ከም ዘለዉን ኣብ 3 ዓመት ሻዱሻይ ክፍሊ ከም ዝበጽሑን እውን ኣረዲኡ። ዕድል ትምህርቲ ዝሓለፎም ተምሃሮ ከዓ ኣርባዕተ ነቑጣታት ዝካየድ፣ እዘን ኣርባዕተ ነቑጣታት እዚአን ቆርባት፣ ሓሽሻይ፣ ዳዕሮታይ፣ ሓጋዝን እየን። ኣብዘን ኣርባዕተ ነቑጣታት እዚአን ድማ 461 ተምሃሮ ኣለዉና። እዞም ዕድል ትምህርቲ ዝሓለፎም ተምሃሮ ካብ 14 ክሳብ 15 ኮይኖም፣ እዚኦም ብዝተፈላለየ ምኽንያት ናይ ትምህርቲ ዕድል ዝሓለፎም ኮይኖም፣ ምስ መሰቶም ኣብ 3 ዓመት ብውሁድ ትምህርቲ ሚኒስትሪ ትምህርቲ ብዘለዎ ትምህርቲ መሰረት ኣብ 3 ዓመት ምስ ብጾቶም ተሰሪዖም ኣብ ሻድሻይ ክፍሊ ንክስርዑ ዝግበር ዘሎ መደባት እዩ። ተምሃራይ ሓፊዝ ጀሚል ዓሊ ኣብ ዝሃቦ ርእይቶ፣ ኣቐዲሙ ዕድል ትምህርቲ ስኢኑ ግዜኡ ኣብ ጉስነት የሕልፎ ምንባሩ ጠቒሱ፣ ኣብዚ እዋን እዚ ግና ሳላቲ ዝተኸፍተ ዕድል ክምሃር ብምብቅዑ ሓጎሱ ገሊጹ። ጀሚል እትበሃል፣ ምን ሮረ ቤት ገብሩ መጣዕኩ፣ ግል ድረስ። ሓፊዝ ጀማል ዓሊ እበሃል። ካብ ሮራ ቤት ገብሩ እየ መጺአ። ክመሃር ስለ ዝደለኹን ስድራይ እውን ስለ ዘተባብዑንን ኣብዚ ገዛ ተኻርየ እነብርን እመሃርን ኣለኹ። ኣብ ውሽጢ 2 ዓመት ድማ ድሮ ራብዓይ ክፍሊ በጺሐ። ኣብ መጻኢ እውን ነዚ ጀሚረዮ ዘለኹ ትምህርቲ ክሳብ ዝለዓለ ደረጃ ክቕጽሎ እዩ ድሌተይ። መምህር ነጃት ጃብር ድማ፣ እቶም ተምሃሮ ተቐባልነቶም ልዑል ስለ ዝኾነ ተወዳደርቲ ምዃኖም ጠቒሳ፣ ሚኒስትሪ ትምህርቲ ነዚ ዕድል እዚ ምርሓቡ ብምምስጋን፣ ዝያዳ ክድፋኣሉን መጽናዕታዊ ዳህሳስ ክካየደሉን ኣዘኻኺራ። ናይ ዓሚ ብጣዕሚ ከምዚ ክስታይ ኮይኖም እዮም ቀሪቦሞ። ማይ ጸሚኦም እዮም ነይሮም። ማይ ስለ ዝጸምኡ ከኣኒ ነቲ ትምህርቲ ብሃንቀውታ ክሳብ ሕጂ እውን ብጣዕሚ ጽቡቕ ኣለዉ። ካብ ሕጂ ንድሕሪት ግን ንሕና እንታይ ኢና ንደሊ? ናይ ወለዶም ጥራሕ ምትሕግጋዝ እምበር ናይ መምህራን እኳ ብጣዕሚ ይጽዕሩሎም እዮም። ካብተን ኣብ መደብ ትምህርቲ ንዓበይቲ ዝሳተፋ ዘለዋ ደቂ ኣንስትዮ ወይዘሮ ኣልማዝ መሓሪን ወይዘሮ ሓሲና ሓጃይን ብወገነን፣ ክመሃራ ድሕሪ ምጅማረን ኣብ ህይወተንን ህይወት ስድራ ቤተንን ርኡይ ለውጢ ምምጸአን ጠቒሰን፣ ትምህርተን ክሳብ ዝለዓለ ደረጃ ክቕጽልኦ ምዃነን ሓቢረን። መደባት ልምዓትን ገስጋሶምን ንምዕዛብ ኣብ ዞባ ሰሜናዊ ቀይሕ ባሕሪ ዑደት ዘካየዱ ሰራሕተኛታት መንግስቲ፣ መንእሰያትን ተምሃሮን ንኡስ ዞባ ሎጎ ዓንሰባ ብዝተሳለጠ ዕማም ሓበን ከም ዝተሰምዖም ገሊጾም። እቶም ኣስታት 100 ዝኾኑ ዑደተኛታት ኣብ ዝተፈላለዩ ከባቢታት ዞባ ሰሜናዊ ቀይሕ ባሕሪ ብሓፈሻ፣ ኣብ ወደባዊት ከተማ ባጽዕ ድማ ብፍላይ ዝተሳለጡን ዝዕመሙን ዘለዉ ልምዓታዊ ከምኡውን ትሕተ ቅርጽን ልዕለ መደባት ተዓዚቦም። ተሳተፍቲ ኣብ ዝሃብዎ ርእይቶ፣ ብዝተዓዘብዎ ሓምላይ ቅናትን ብውሽጣዊ ዓቕሚ ዝተሃንጸ ዘበናዊ ጽርግያን ከም እተመሰጡ ብምሕባር፣ ወደባዊት ከተማ ባጽዕ ተጎናጺፋቶ ዘላ ምዕባለ ንናይ ምግባር ዓቕሚ ህዝብን መንግስትን ኤርትራ ዘጉልሕ ጭቡጥ ኣብነት ከም ዝኾነ ኣረዲኦም። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኪዳነ ወልደስላሰ ኣብ ዝሃቦ ርእይቶ፣ ከምዚ ዝበለ ዑደት ነቶም ብባህሪ ስርሖም ብዙሕ ክወጹ ዘይክእሉ ሰራሕተኛታት መንግስቲ ሞራልን ሓይልን ዝፈጥር ከም ዝኾነ ብምሕባር፣ ንተምሃሮን መንእሰያትን እውን ሓላፍነት ዘሰክም ኣገዳሲ ምዃኑ ኣነጺሩ። ኣብ ንኡስ ዞባ ላዕላይ ጋሽ ዘላ መደበር ጥዕና ገርንፊት ብእትህቦ ኣገልግሎትን እተካይዶ ጎስጓስን ኣብ ምውሓስ ጥዕናኦም ዓብዪ ኣስተዋጽኦ ትገብር ከም ዘላ ተገልገልቲ ሓቢሮም። ንሳቶም ኣብ ሓበሬታኦም ኣብታ መደበር ጥዕና ብዝረኽብዎ ሕክምናዊ ረድኤትን ብሰብ ሞያ ጥዕና ዝወሃቦም ኣስተምህሮን ኣፍልጦኦም ኣብ ኣገልግሎት ጥዕና ብሓፈሻ፣ ምክልኻል ሕማማት ድማ ብፍላይ ክብ ከም ዝበለ፣ ብኡ መጠን ድማ ክውገዱን ክፍወሱን ብዝኽእሉ ሕማማት ዝስዕብ ዝነበረ መጠን ሞት ከም ዝነከየ ኣረዲኦም። ካብ ነበርቲ ገረንፊት ኣቶ ንጉሰ ገብረ እግዚኣብሄርን ኣቶ ተስፋየሱስ ወልደማቴዎስን ኣብ ዝሃብዎ ሓበሬታ፣ ምህላው ናይታ መደበር ጥዕና ቅልጡፍ ክንክንን ምኽርን ንኽረኽቡ ከም ዝሓገዞም ብምጥቃስ፣ ሰኣን ህጹጽ ሕክምናዊ ረድኤት እትሓልፍ ህይወት ከም ዘየላ ገሊጾም። ወይዘሮ